مستيات بيتنا وسويعات العداية عداية برقيدي أصعبوا لي برقيدي أنا سكينة سويعات العداية عداية برقيدي أصعبوا لي برقيدي ኣብ ከተማ ሎስ አንጀለስ ካሊፎርኒያ ሕብራት መንግስታት ኣሜሪካ ካብ ዝርከብ ግዝያዊ ስቱድዮ መስትያት ቤትና ሰላምታና ይብጻሕኩም ክቡራት ተኸታተልትና ትማሊ 27 ጥሪ 2025 ኣብ ከተማ ኣዲስ ኣበባ ዝነበረ ዋዕላ ብርጌድ ንሓመዱን ካልኦት ተቃለስቲ ደለይቲ ፍትሕን ንማሕበራዊ መራኸቢታት ዝዓብለለ ቀንዲ መዛረቢ ኣጀንዳ ኮይኑ ይቕጽል ኣሎ ነታ ኣብ ኢትዮጵያ ዓቢ ተሰማዕነት ዘለዋ ኢትዮ ፎርም ሓዊስካ ካልኦት ናይ ኢትዮጵያ ማዕከናት ዜናውን ነዚ ዋዕላ ግቡእ ሸፈነ ሂቦም ኣለዉ እቶም ካብ ውሽጢ ኢትዮጵያን ካብ ደገን ኣብ ሓደ ኣዳራሽ ተኣከቡ ኤርትራውያን ኣብ መንፈሶም ክቱር ሃገራዊ ፍቕርን ጽምኣት ዲሞክራሲያዊት ኤርትራን ይንበብ ነይሩ መስትያት ቤትና ኣብ ዝመደብ በኣካል ዘይተረኸበትሉ ቀንዲ ምኽንያት ኣብ ተመሳሳሊ እዋን ኣብ ሕብራት መንግስታት ኣሜሪካ ዝኽሪ ቀዳማይ ዓመት ሕልፈተ ህይወት ተስፋ ልደት ዓለም መሓረና ስለ ዝነበረ ኣብ ሓደ እዋን ኣብ ክልተ ቦታ ደው ምባል ስለ ዘይተኸኣለ ጥራሕ እዩ ብዝኾነ እቲ ብቕንያቱ ብዙሕ ክበሃለሉ ዝቐነየ ዋዕላ ብሰላም ተዛዚሙ ኣሎ ኤርትራውያን እውን ባዕሎም ኣብ ዝመረፅዎ ቦታ ኣኼብኦም ኣቃኒዖም ኣለዉ ጸላኢ መደብ ከውጻሎም ዕድል ብዘይመሃቦም እውን ዝድነቕ እዩ ኢትዮጵያ እታ ኣይንደሌክን ኣካልኪ ኮናን ኢልና ተቓሊስና ካብ ሕብረታ ዝተፈለና ሃገር ሎሚ ብኽንዲዚ ዝረኣናዮ ቁፅሪ ጥራሕ ዘይኮነ ብዓሰርተታት ኣሽሓት ዝግመቱ መንእሰያት ካብ ኤርትራ ብስደት መጺኦም ዝነብርዋ ሃገር ኮይና ክትርኢ ዘየተሓሳስብ ኣይኮነን ቀንዲ ነገር ግን ናብ ዓዱ ክምለስ ዝደሊ ብዙሕ ከም ዘሎ እዚ ናይ ኣዲስ ኣበባ ዋዕላ ኣግሂድዎ ኣሎ እቲ ዋዕላ ኣብ ፈለማ ዓንቅፋት ዘጋጠሞ መሲሉ እኳ እንተተራእየን ብጸላእቲ እውን መንግስቲ ኢትዮጵያ ሓሳቡ ከም ዝቐየረ ኣምሲሉ እንተተወርየን ኣብ መወዳእታ ግን እቲ ዝተሓስበ ተፈጺሙ ኣሎ ብሰላም እውን ተዛዚሞም ንመጻኢ ካብዚ ብዝዛየደ ኣብ ሓፂር እዋን ብዝወሓደ ክሳራ ከዕውት ዝኽእል ናይ ቃልሲ ምሩፅ ስትራቴጂ ተሓንፂፁ ዝሓሸ ምዕባለታት ክህሉ እናተተስፈና ነቶም ካብ መላእ ዓለም ዋኒኖም ገዲፎም ንዓዶም ሓሲቦም ኣብዚ ዋዕላ ዝተሳተፉ ኩሎም ክብሪ እናሃብና ሞራል ክንውስኸሎም ንደሊ ድሕሪ ደጊም ካብ ኣዲስ ኣበባ ዝምለስ እምበር ናብ ኣዲስ ኣበባ ዝመጽእ ከይበዝሕ ኤርትራ ካብ ህግደፍ ሓራ ኮይና ደቃ ክትእክብ ኣለዋ ናይዚኣ ፈውሲ ከዓ ቃልሲ እያ ሓንቲ ኸነወግዳ ዘለና ናብ ቅድሚት ናብ መድረኽ መውፃእ ምቅድዳም ኣነ ምባል ምግዳፍ እያ ኣነነት መውደቂት እያ ሓሳበይ ኣይተሰምዐን ኣነ ኣይተረኣኹን ኣይተዛረብኩን እናበልካ ነብስኻ ማእከል ጌርካ ምጓዓዝ እውን ኣርባሕ ኣይኮነን ኣብ ቃልሲ ሓላፍነትን ጾርን እምበር ስልጣንን ምቾትን የለን
مستيات بيتنا مستيات بيتنا نحكينا مثل إرتران من صبراء استفعل صحفات تنقص مسلتاتن قال محتتاتن حيزا بذكريات كبر أب إن ترعلوات التقرب مدبيا كفوت لساني من يزعجوني هاي سجدن علي عبطاقوت ملاخي قطاوخي بنا مسلي فتحي